ታቦት መጀመሪያ እግዚአብሔር አምላክ ነቦና ሙሴ ክህቦም ከሎ ህዝብ እስራኤል ልቦም ስለስተረረ ዝርአ ዝጭበጥ ነገር ስለዝደለዩ ንኤፍሬም ታቦት ግለጸሉ ዝኽበኦ ጂ ምናልባት ጸጋለን ዝብል እንዳር ኮይኑ ሲ ቀደም ሞ ቤተክርስትያን ማእኸል ዓባይ ትምህርቲ ጎጃ ሓውራ አንደ ባራክ ነው ጸሊፍና ናይ አቡነ አብርሃም ናይ ሙሴ ናይ ስሞን ስፋይ ጫማ ቅድሚኻ እውን ከውን ኣይግባእነኒ ኣነ ካባኻን ላዕሊ ጸጋ ከም ዘለኒ ምዮታችን ነጊራትካ እንተ ኮይና ኣነ ግን ብድሕሪኻ ኮይነ ክጽሊሉ ስሞን ስፋይ ጫማ ብድሕሪት ኮይኑ ሊቀ ጳጳስ ቅዱስ አቡነ አብርሃምካ ብቅድሚት ኮይኑ ክጽልዩ ከለው ኣብ ጉዕዞ ናይ ቤተክርስትያን ብመጽሓፍ ቅዱስ መሰረት እንድሕራሪና ታቦት ካብ ሰማይ መጽኡ ዝበሃል ላታ ቦይ ሰሚዕኩም ንሕርኹም ኣብ ኩሎም ልክም ኣብ ልክም ሓልፉ ማለት እዩ ስለዚ ኣገልግሎት ኣብ ኦሪት ታቦት ንካህናትን ንልዕልዮም ዘለው ስልጣን እዩ ተዋሂቡ ኣብ ሓድሽ ኪዳን ካብ ብርግጽ ታቦት ንካህንን ንልዕልዩ ዘሎኒ ማለት እዩ ገሊጽካ ንሪኦም ዞም ሰባት ኩሎም ወዱ እብል ነይሮም ኣብ ሓድሽ ኪዳን ታቦት ርእዩ ዝመውት የለን ወይታ በዓል ምስ ፈወሶም እንታይ ገይሩ ርእስኻ ንካህነ መርምር እዩ በዓል እንኳ ይፈውስዎ ኤፍሬም ንሓደ ካህን ይኣምን ኣብ ሓደ ሊቀ ጳጳስ ይውከል ኣብ ሓንቲ ቤተክርስትያን ይምእከል ኣይብልን ካበይ ዳዕለ ትምህርታት ኣነ ኢልያስ ዝብል እንከሎም ኢትዮጵያ ናይ ብሉይ ኪዳን ዘለዋ ታሪኻት ናይ ብሉይ ኪዳን ዘለዎ ቅዱሳን ናይ ብሉይ ኪዳን ዘለዎ ነቢያት መብዛሕትኦም ዳርጋ ኣብ ምድሪ ሓበሻ ተሰጋጊሮም ርኢና በትና ትስብከት ማለት ስለዚ ኣዳም ይኹን ካልኦት ነቢያት ይኹኑ ኤርትራ ኣይፈልጥዋን እዮም ማለት እዩ ብስጋ ማለት እዩ ብስጋ ከይዶም ንኤርትራ ኣይረገፅዋን ኣይተወለዱላን ማለት እዩ እጂ ነቢያት መሰረቶም ካበይ እዚ ንብሎ ዘለና ምድሪ ሓበሻ ድሓርካ ጥቕልል እንዳበልካኻ ኩሉ ግዜ ደቂ ባፅዕ ደቂ ዓሰብ ደቂ እምባደርሆ እንዳበልኻን ኩላ ወዚዕዋ ማለት ከሮታ ናብቶም ናቱ መፀ እቶም ናቱ ካይተቐበልዎን ዝብል ወንጌል ኣሎ ዮሃንስ ወንጌል ምዕራፍ 1 እንድሕር ትምህርትና ክትወዲ 12 ዘሎ ማለት እዩ ድንግል ማርያም ጓል መዓይንን ጓል ቴድረር ኣይነምርትን ቴድረርሲ ካባና ርሑቕ ኣይኮነን ኩሉ ግዜ ኣይመፀን ሓመሴን ኣይመፀን ሰራይ ኣይመፀን ትግራይ ኣይመፀን ዓዲ ኣምሓራ ኣይመፀ ማለት እዚ ኩሉ ላግፂ ብጣዕሚ ጌጋ ሸሚ ማለት እዩ ጽቡቕ ኣነ እስማ ኣለና ታባ ኮላ ብሓቂ ኣመፃፅኣ ታቦት ዕላማ ታቦት እንታይ እዩ ኣብ ቤተክርስትያን ታቦት ኣብ ሓድሽ ኪዳን እውን ምስ ናይ ብሉይ ኪዳን ዘለዎ ፍልሊ ወይ ዘለዎ ርክብ ኣብ ግልፂ ጌርካ ኣብርሃ ብላሞ ብቕሻ ክሰግር ሓራይ ታቦት መጀመርያ እግዚአብሔር አምላክ ነቦና ሙሴ ክህቦም ከሎ ህዝብ እስራኤል ልቦም ስለስተረረ ዝርአ ዝጭበጥ ነገር ስለዝደለዩ ምክንያቱ ላም ዘምልኹ ዝነበሩ ህዝቢ ግብፂ ኣብኦም ኣብ ማእኸሎም ስለዝዓበዩ እስራኤላውያን ከዓ በቃ ዝርአ ነገር ዝሰግድሉ ስርዓት ኣምልኾ ዝፍጽምሉ ምስ ደለዩ እግዚአብሔር አምላክ ነቦና ሙሴ ን40 መዓልቲ ን40 ለይቲ ኣብ ዘጻት ዘሎ 24 ማለት እዩ ن33 መዓልቲ ዝኣክል 34 መዓልቲ ዝኣክል ምስ እግዚአብሔር አምላክ ከም ዝተዘራረበ እተን ዝተረፋ 6 መዓልቲ ከዓ ብ6 መዓልትታት እግዚአብሔር አምላክ ዝፈጠሮ ፍጥረት እናጸሓፈ ኣብ ሰማይ ዘሎ ስርዓት ሙሉ ኣብ ምድሪ ክስራዕ እግዚአብሔር አምላክ በቦና ሙሴ ገይሩ ፈቂዱ ማለት ስለዚ መጀመርያ ታቦት ኣቅሪጹ ኣቦና ሙሴ ከዓኒ ጽላት ጸሪቡ ናብ እግዚአብሔር ከይዱ እግዚአብሔር በአጻብዑ ጽሒፉ ናይ እግዚአብሔር ኣሰር ናይ እግዚአብሔር ማሕተም ፌርማ ናይ እግዚአብሔር አምላክ ኢድ ዘለዎ ስለ ዝኾነ እቲ ጽላት ህዝቢ ንዕኡ ክሰግደሉ ናይ ጸጋ ስግደት ህዝቢ ከዓ ንዕኡ ስርዓት ኣምልኾ ክጥቀመሉ እግዚአብሔር አምላክ ብሓዊ ብደመና ብጣቃ ብዝተፈላለየ ነገር ንህዝቢ እስራኤል ክግለጸሎም ከሎ ይስንግዱ ስለ ዝነበሩ ኣብቲ ታቦት ክኸውን ጸግኡ ምስ ታቦት ክኸውን ርክቦም ድንኳን ምርኻብ ኢሎም ነቲ ታቦት ሸይሞም እግዚአብሔርን ሰብን ዝራኸብሉ ምእንቲ ክኸውን ቴንዳ ገይሮም ታቦት ጽላት ኣብ ታቦት እትዮም ኣብኡ ከም ዘቐመጡ ይነግረና ስለዚ ጽላት ማለት ብሓፈሻ እቲ ዝተጻሕፈ እዩ ታቦት ከዓ እቲ ማሕደር ናይቲ ጽላት ዝኾነ እዩ ኣብቲ ግዜቲ ማለት ስለዚ ብዕላማ እስራኤላውያን ስርዓት ኣምልኾ ክፍጽምሉ ታቦት ቅድሚኡ ስለ ዘይነበረ ምስ እግዚአብሔር ዝራኸብሉ ድንኳን ናይ ምርኻብ ዝኾነ ሽግር እንተጋጠመ እስራኤላውያን ኣቦና ሙሴ መሪሕዎም ፍላይ ካህን ኣሮን ምስ ሓዉ ማለት ከይዶም ጸሎት ገብሩሞ መፍትሒ እግዚአብሔር አምላክ ካብቲ መሰዊ ካብቲ ናይቶም ክልተ ችሩቢኤል ኣፍና ኣፍን ተራኺቦም ዝነበሩ ድምፂ ውፅኢ ይዛረቦም ነበረ እሞ እቲ መፍትሒ ካብኡ ርከብ ነይሩ ብሓፈሻ ታቦት ዝመፀ መፍትሒ እዩ ማለት እዩ ብፍላይ ነቢ ኢያሱ እንተሪእናዮ ኣብ ምዕራፍ ሓደ ዘሎ እንተሪእናዮ ማለት እዩ ምዕራፍ 7 ዘሎ ኣብ ዝያዳ ማለት ምዕራፍ 7 ታቦት ሒዞም 6 ግዜ ከም ዝዘሩ መበል ሸውዓይ ከዓኒ ግንቢ ኢያሪኮ ከም ዝፈረሰ ሓጢኣት ምስ ገበረ ኣካን ከዓ ሙሉ መዓልቲ ኣብ ፀሓይ ኣብ ቅድሚ ታቦት ተደፊኦም ወዓሉ እሞ እግዚአብሔር አምላክ እቲ ሓቂ ገለጸሎም ይዝብል ስለዚ ብሓፈሻ ታቦት ስርዓት ኣምልኾ ጥቀምሉ ነይሮም ከምኡውን ጸላእቶም ንምቕፃዕ ተኣምር ከዓ ይጥቀምሉ ነይሮም እስራኤላውያን ኩናት ክወፁ ከለዉ ታቦት ሒዞም ዝወፁ ነይሮም ኣብ ሓድሽ ኪዳን እንተኢልና ከዓ
ከም ዘለዎ ማለት እዩ ስርዓተ ኣምልኾ መሰውእ ኮይኑ መቸን ታቦት ምናልባት ሰብ ገለ ከይመስሎ ታቦት የብልና ኣብ ሓድሽ ኪዳን ጽላት ንባዕሉ ታቦት እዩ ማለት እዩ ጽላት ንባዕሉ ታቦት እዩ ጽላት ተቆሪጹ ምሕደሪ ከዓ ካልእ ታቦት ከም ዝናይ ብሉይ ኪዳን በርባዕተ መሳልል ተሰኪሞም ዝኸዱ ዝነበሩ ኣይኮነን ዘሎ ጽላት ንባዕሉ ታቦት እዩ ኣብ ሓድሽ ኪዳን ማለት እዩ ስለዚ እዚ ጽላት ኣብ ሓድሽ ኪዳን ወይ ታቦት ኣብ ሓድሽ ኪዳን ዘሎ ከዓኒ ናይ መንፈስ ቅዱስ ማህደር ኮይኑ እግዚኣብሔርን ሰብን ዝራኸብሉ ከምቲ ናይ ቀደም ናይ ጸሎት ጥራሕ ዘይኮነሲ ስጉኡን ደሙን ዝፍተተሉ መሶብ ናይ መንፈሳዊ ምግቢ እዩ ማለት እዩ ስለዚ ኣብ ሓድሽ ኪዳን መን እዩ ነዚ ኣገልግሎት እዚ ዝበቅዕ ተልና ኣብ ብሉይ ቆራሕ ዳታን ኣቤሮን እግባአናይ እዚ ታቦት ክንኣትዎ ክንሕዞ ክነገልግለሉ ኢሎም ንሙሴን ንኣሮንን ኣብ ዘሸገርዎም ግዜ እግዚአብሔር ኣምላክ ምድሪ ኣፋ ከፊታ ን250 ዝኣኽሉ ናቶምን ንዖም ዝመስሉ ሰዓብትን ምድሪ ኣፋ ከፊታ ብህይወቶም ከለው ከም ዝወሓጠቶም ርኢና ኢና ስለዚ ኣገልግሎት ኣብ ኦሪት ታቦት ንካህናትን ንልዕሊኦም ዘለው ስልጣን እዩ ተዋሂቡ ኣብ ሓድሽ ኪዳን ከዓ ብርግጽ ታቦት ንካህንን ንልዕሊኡ ዘሎን እዩ ማለት እዩ ካህን ታቦት ክቀርጽ ስልጣን የብሉን ግን ተቀሪጹ ምስ መጾ ኣገልግሎት ክፍጽመሉ ይኽእል ታቦት ክባርኽን ክቅድስን ዝኽእል ሊቃነ ጳጳስ ወይ ከዓ ፓትርያርክ ኮይኑ ወይ ሊቃነ ጳጳስ ዘለዎ ስልጣን ኣቦ ኮይኑ ኣብቲ ቤተክርስትያን ግን ነቲ ተባሪኹ ዝመጸ ታቦት ከቀድሰሉ ንኣገልግሎት ክጥቀመሉ ክሕዞ ኣብኡ ኣገልግሎቱ ክፍጽም ዝኽእል ንምእመናን ከዓ ካህን እዩ ማለት እዩ ምእመናን ግን ጸግኦም ብዘይገድስ እዚ ክንብል ከለና ዋላ ከም ናይ ቅዱስ ስምዖን ሰፋይ ጫማ ይኹን ኣብ ዘመን ቅዱስ ኣቦና አብርሃም ሊቀ ጳጳስ አብርሃም ዝነበረ እንተሪና እስኻ ሊቀ ጳጳስ ኢኻ ዕጣን ክሕዝ ታቦት ክሕዝ ኣይፍቀደንን እዩ ቅድሚኻ እውን ክኸውን ኣይግባእንን እዩ ኣነ ካባኻን ላዕሊ ጸጋ ከም ዘለኒ ምሕታችን ነጊራትካ እንተኮይና ኣነ ግን ብድሕሪኻ ኮይነ ክጽሊ ኢሉ ስምዖን ሰፋይ ጫማ ብድሕሪት ኮይኑ ሊቀ ጳጳስ ብፁዕ አቡነ አብርሃም ከዓ ብቅድሚት ኮይኑ ክጽልዩ እንከለው ዕጣን ዝዓጥኑ ዝነበሩ ጸሎት ዘብጽሑ ዝነበሩ ታቦት ሒዞም ብቅድሚት ጠጠው ዝበሉ ካህናት እዮም ነይሮም እቲ ህዝቢ ዝርኢ ነቶም ካህናት እዩ ተኣምር ዝገበረ ግን ብሕቡእ ኣቦና ስምዖን ሰፋይ ጫማ እዩ ነይሩ ማለት ስለዚ ገደብ ኣለዎ ኩሉ ማለት ዋላ 10 ግዜ ቅድስናኻ ልዕሊ ፓትርያርክ ልዕሊ ሊቃነ ጳጳሳት ይኹን ታቦት ንምሓዝ ግን እግዚአብሔር ኣምላክ ኣይፈቀዶን ንምእመን ማለት ኣብ ደረጃ ቅድስና ኣይኮነን ሕጂ ንኣብነት ኤፍሬም ዋላ 10 ግዜ በትናቱ ዝብሎ ዋላ መላእክቲ ይኹን መላእክቲ ታቦት ክሕዙ ኣይተገበኦም ስልጣነ ክህነት ዘለዎ ካህን ጥራሕ ኣብዚ ምድሪ ስጉኡን ደሙን ዝፍትቱ ካህናት ጥራሕ መላእክቲ ብጉጤት ሒዞም ርኢና ኢና ኣብ ትንቢት ኢሳያስ ዘሎ ምዕራፍ 6:3 ማለት ብጉጤት ገይሮም ንፍሕሚ ዘልዕልዎ ማለት እዚ ከዓ ምሳሌ ናይ ሓድሽ ኪዳን እዩ ማለት ስለዚ ስልጣነ ክህነት ዘይብሉ ታቦት ክሕዝ ታቦት ክርኢ ከፊቱ እኳ ንሕና እኳ መጋረጃ ተኸዲኑ እንከሎ ወይ እውን ኣቦታት ሒዞም ክወፁ እንከሎ እውን ተሸፊኑ ኢና ታቦት ንሪኦ ማለት እዩ ክብሪ ኣለዎ ታቦት እኳ ገሊፅካ ንሪኦም ዞም ሰባት ኩሎም ወዱ እብል ነይሩ ኣብ ሓድሽ ኪዳን ታቦት ርኢ ዝመውት የለን ኤፍሬም ግን ከምኡ ነይሩ ገሊፅካ ራእዮም ኩሎም ወዱ ምናልባሽ ነቲ ታቦት ዘለና ክብሪ ናይ ጸጋ ክብሪ ንህቦ ኢና መሰዊ እግዚኣብሔር ኣምላክ እዩ ካብኡ ዝወፀ እናበልዓና ርኢና ኣይንመውትኒ ናብ ሓድሽ ኪዳን ማለት እዩ ግን ክብሩ ብዝግባእ ይሕሎ ኣብ ቤተክርስትያንና ማለት እዩ ዝተሸፈነ ኩሉ ግዜ ቅዳሴ ካብኡ ወፂኡ እውን ዝተሸፈነ እዩ ማለት እሱ ግን እንታይ ብል ነይሩ ክፈቶ ኩሎም ይወዱ መቸን ከፊቱ ወይ ፍርቁ ዝመተግና ይረአና ንበር ብሓፈሻ ናይ ኤፍሬም ኩሉ ድራማ እዩ እቲ ድራማኡ ግን ኣዝዩ ረቂቕ ብጣዕሚ ኢንተሊጀንስ ናቱ ከምዚ AI ማለት እዩ ከምዚ AI ብጣዕሚ በሊሕ ዝኾነ ነቲ ህዝቢ ኣጽኒዑ ነቲ ህዝቢ ድኻሙ ፈሊጡ በናይ ክሕዞ ከም ዘለዎ ኣብ ካሳሁን ብዙሕ ግዜ ምስኡ ዝነበሩ ሰባት መፅኦም እዮም ደረጃ ንርአያ ምስ እህተ ማርያም ነይሩ ስኻትኩም ስንዱ ትብልዎ ኣለኹም ኣነ ግና ብየማን ብፀጋም መላእኽቲ ወርቂ ኣኽሊል ሒዞም እየ ዝርኢ ዘለኹ ስኻትኩም ዝበልዋ ኢሉ መጀመርያ ምስኣ ጥቡቕ ዝኾነ ርክብ ነይርዎ ሰብና ፈለጣ ምስከደ ካብ ናይ ኢትዮጵያ ኦርቶዶክስ ተፈልያ ናይ ባዕላ ልደት ናይ ባዕላ ሕማማት ናይ ባዕላ ትንሳኤ ገይራ ናይ ባዕላ መፅሓፍ ሓድሽ ካላንደር ኢ ኦርቶዶክሳዊ ዝኾነ ሒዛ ምስከደት ግን ታገይሮ ገፊሕዎ እንታገይሩ ማለት እዩ ካብኣ ዝሊቑ ቀፂሉ ምስ ናይ በዓል እዞም ኣባ ዮሃንስ ገለብል ነይሩ ወይ እዚ ሓጎስ ኣስጎዶም ገለብል ነይሩ እሳቶም ከዓ ብፍላይ ሓጎስ ኣስጎዶም ምስኡ ነይሩ ወይ ድሓርግና ዝሊቑ ምስኡ ይነበርኩም ክንብል ነይሩ ርክብ ነይሩ ወይ ንዑ ዝመስሉ ግን ከኺድዎ ስለ ዘይከኣሉ እናተፈለየ ነቲ ህዝቢ ሙሉእ ሒዝዎ ማለት እዩ እቲኡ ዘሎ ህዝቢ ኣነ ብፍላይ ስጋብ ሓምሻይ ክፋል ፅሒፈ ኢለኩም ልዕሊ 450 ዝኸውን ሸር በሃል ነይሩ ይፀሓፍ ነይሩ ሱባኤ እቶ ክግለፀልካ ኤፍሬም መልኣኽ እዩ ኤፍሬም ከምዚ እዩ ሱባኤ እቶ እዊ ክትጠፊ ኢኻ መዓት ክወርደካ እዩ
ካብ እግዚአብሔር ክትቅዘፍ ኢኻ ዝብል ኣእምርኡ ዝደንዘዘ ኣቶም ሰብ ገላትያ ክሳብ ክንዝ ዘድንዛት ይኹም ዝበሎም ንሕና ኤርትራውያን ክሳብ ክንዝ ድንዛት ምዃንና ብጣዕሚ ዘልቀስ ኩሉ ግዜ ማለት እዩ ደው ኢሎም ሱባኤ ኣቶ ኣነ ኣምላክ ክርኢ ሱባኤ ኣቱ ቅዱሳን ክርኢ ሱባኤ ኣቱ እምበር ካብ ስርዓት ቤተክርስትያን ወፂኡ ርእሲ ዘይብሉ ምሕደራ ዘይብሉ ናይ ባዕሉ ጉባኤ ዝመስረተ ዝተፈንጨለ ሰብ ንዕኡ መንነቱ ክፈልጥ ለሱባኤ ኣቱኒ ሳቶም ግን ሱባኤ ኣቶ መልኣኽ እዩ ከምዚ ኢልና ንሪኦ ዘለና ብሕልሚ ስለ ብፍላይ እዚ ብሕልሚ ትንቢት ኢሳያስ ኤርምያስ ቅሬታ መጻይና ናይ ሕልሚ ለና ሓዘን የንብብዎ ማለት ስለዚ ንዑ ተንቢቦሞ እኹል ማለት ህዝበይ ብሕልሚ ሓሊምና እናበሉ የጥፍእዎ ኣለው ደድሕሪኦም ከምዚ ከይድ ይገብርዎ ኣለው ካባ ይፈልይዎ ኣለው ኢሉ ኢሉ እግዚአብሔር ስለዚ ንሪኦ ዘለና እሱ እዩ ማለት እዩ ብስኻ ኣኽለኒ ጽቡቅ ቃል ይወስማዓና ኣራይ ኣብ ከለኹም በቕሽ ኺዳነ ኣብሲልና ክንሓልፍ ሕጂ ታቦት ኣቀራርፁ ኣመፃፁ ከም ዝረኣናዮ ኮይኑ ማለት ሕጂ እቲ ናይ ብሉይ ኪዳን ታቦቱን ኣብ ሓድሽ ኪዳን የብልናን ማለት እዩ ሓንቲ ኣላ ትበሃል ኣብ ኣክሱም ፅዮን እያ ማለት እዩ ኣብ ሓድሽ ኪዳን ግና ታቦተ ምስዋዕ ተባሂሉ ኩሉ ክርስቲያን ቀደምሲ ሓንቲ እያ ነይራ ማለት እዩ ኣብዚ ሓድሽ ኪዳን ድሕር ዳሪናዮ ግን ኣብ ነፍሲ ወከፍ ኣመንቲ ኣብ ዘለዎ ቦታ ንኣገልግሎት ንመስዋእቲ ህዝቢ ምስ ኣምላኽ ክራኸበሉ ዝውሃቦ ካልእ ንመቕፅዒ ንገለገለ ንመንፈራርሒ ይኮነ እንታዊ ዝውሃብ ብዝግባእ ሰብ ብፍርሃት ትዛዕበየ ቤተክርስትያን ትዛዕበየ ስርዓት ኣምልኾ ትፍፅመሉ ቅዳሴ እዩ ማለት እዩ ትዛዕበየ ተኣምር ዝካየደሉ ቅዳሴ እዩ ጥምቀት ማይ ዝነበረ ናብ ማይ ጎበ ተለዊጡ ካብ ናይ ክርስቶስ ኣካላት ካብ ኣበራኽ ስላሴ ንውለደሉ ተኣምር ዝፍፀመሉ ስጋን ደምን ናይ ክርስቶስ ከዓ ተለዊጡ ከዓ ምእመናን እናዘላለም ሂወት ዝህብ ስጋን ደምን ናይ ክርስቶስ ከዓ ንኽቕበሉን ዝወሃበና ነገር እዩ ማለት ሕጂ ኣብ ታሪክ ቤተክርስትያን ኣብ ጉዕዞ ናይ ቤተክርስትያን ብመፅሓፍ ቅዱስ መሰረት እንድሕር ዳሪና ታቦት ካብ ሰማይ መፅኡ ዝበሃል ናላት ኣቦ ሰሚዕኹም ንሕርኹምኩም ኣብ ከለኹም ልክም ኣብ ልክም ሓልፉ ማለት እዩ ሓራይ ከምዚ ግን ብሎ ፀናሕና እቲ ብዓብዩ እቲ ናይ ኤፍሬም ስነ ምግባራት እንዲና ንገልፅ ዘለና ይ ቤተክርስትያናዊ ከም ዝበልክዎ ቀዲመ ምናልባት ኣብቲ ቀድም ኢልካ ዝሓተትካዮስ ትእምርትስ ኣማናዊ ምዃኑ ብምንታይ ነረጋገፅ ንብል እየ ሕቶ ሕሊፍ ኢልካ ነርካ እወ ኣሎ እዩ ንሱ ከዓ እንታይ እዩ ኢለኒ ንግስቲ ናይ መስቀል ናይ ጎታ መድሓኒና ኢየሱስ ክርስቶስ ምስ ረኸበት ኣብዚ ኢየሩሳሌም ኣብዚ ቀራንዮ ምስ ተረኸበ እቲ ኣማናዊ ነቲ ሞት ዘተንስኣየና እዩ ተኣማናዊ መስቀል ሰለስተ መስቀል ፍሒረ ሓቀን እቲ ሓቀኛ ናይ ጎይታ ግን እቲ ሓደ እዩ እቲ ክርስቶስ ዝተሰቕለሉ እቲ ናይ ማንን ፀጋምን ዝነበሩ ሰባት መስቀል ቀዲሙ ክፈሓር ኩሎት ሳልሳይ ግን ኣማናዊ ምዃኑ እዚ ናይ ኤፍሬም ስራሓት ድማ ከምዚ መምህር ዓንደ ማርያም ክብሎ ዝፀንሐ ዝሓመሙን ዝተፀገሙን ኣለውና ንሱ ተዘርኢ ዝብል ኣለኒ ምናልባት ኣብዚ መፂና ብኤፍሬም ሓዊና ብሱባኤ ናይ ኤፍሬም ፈሊጥናዮ ዝብል ዘረባታት ብዙሕ ይኸይድ እዩ ዋላ ኣነ እውን ሓደ ካብቲ ዝገረመኒ ኣብዚ ዓንደ ማርያም ክብሎ ዝፀንሐ ኤፍሬም መን እዩ ንክትፈልጥዎ ሱባኤ እተው ኢልዎም ነይሩ ቅድሚ 3 ዓመት ኣነ ተባ ዝበልክዋታ ሰብ ስማ ይዘክራና ብሰዓት እዚ ጓል ፆሮንያ ኢላቶ ኣነ እየ ዘየርክቦ እምበሪ ኣብ ፆሮና ነቢይ ክትንስኦ ኢሎም በቕሺ ገብረ ሚካኤል ዝበሃሉ እቶም ኣቦ ኣነ ብቁና ኣገልግሎተይ እውን ኣርኪበ እየ ቤት ትምህርቲ ሰንበት መጀመርያ 2001 ሄልና ከንጅምር ኮልና መን ፈጠርና ስላሴ ዝመሃሩና ኣቦ እዮም በቕሺ ገብረ ሚካኤል በቦብነቶም ዝብል ኢለ ይኾንኩን ኣብዚ ግን እንታይ ኢላቶ ኣነ እየ ዘየርክቦ እምበር ኣብ ፆሮናስ ነቢይ ክትንስኡ ኢላቶ ብኡሽዑ ዝተሓጎሰ ኣፍ ልቡ ትስእሊ ከማ ናብዚ ማሕበራዊ ሚድያ ነይሩ ከምዚ ኢሉ በቃ ፍሽኽ ኢሉ ስሒቑ በቃ ኣብ በቕሺ ገብረ ሚካኤል ከም ኣይሎም ተነቢዮም ኣብ ኣውደ ምህረት ሰቢኾም ዝብል ሓደ ወድ ፀርና ካህን ይኹን ምእመን የለን ግን ኣብቲ ሰዓት እዚ ሰለስተ መዓልቲ ሱባኤ ንኤፍሬም ምፍላጥ ዝብል ዝነበረ እተን ኣይፅቁናቱ በቕሺ ገብረ ሚካኤል ኣብ ፆርና ከም ዝተነበዩ ኢሉ ነቦና እግዚኣብሔር ድሕርዖምን ኣንፅውዕ ዘለና ነብሶም ይዕርፍ ዘየለ እዩ ህርወሳ እዩ ናይቲ ናቱ ይኹን ናይቶም ሰዓብቲ ይኹን ህርወሳ እዩ ማለት እዩ ስለዚ ኣብዚ ኣብታ ናይ ሕቶኻ ክምለስ ኣብታ ናይ ሰማይ በቃ ታቦታስ ካብ ሰማይ ስንታ ክገብር እዩ ዝመፅእ ታቦት ካብ ሰማይ ታቦት ጥራይ ዘይኮነስ ዋላ ወርቂ መስቀል እውን ካብ ሰማይ መፂኒ እዩ ዝብል ዕትሮ እውን ካብ ሰማይ መፂ እዩ ዓሳሮ ሕዚ ማለት ድምጥሪ ወርቂ እውን ካብ ሰማይ መፂ እዩ እጂ እንታይ ኢና ንብል ዘለና እንታይ እዩ ዝብል ዘሎ ሰብ ህዝበይ ኣብዚ ክተስውዕሎ ዘለካ ከም ተቐዲመ ዝበልኩ ህዝበይ ሰኣን ፍልጠ ይጠፍእ ኣሎ ኣብ ፍላይ ኣብሰዓት እዚ ሰብ መንእሰይ ነቂሄ በቀዳመ ትምህርቲ
زلوا ناي تكنولوجي ነገር ሲ ሰብ ነቂህ ይግብሳዚ ክንዱኹም ጌርካ ተፍዝዞ ነገር የለ ካብ ሰማይ ዝመጽ ነገር የለን ገዞም ኩዕጽው በየኒ ክመጽ ትምህርት በየኒ ክወጽ ተአምራት በየኒ ከመይ ክኸውን ኣብ ሰማይ መስቀል ይስራሕ ንኤፍሬም መስቀል ካብ ሰማይ ወረዲስ ንኤፍሬም ታገብርና ብዝመጽይዎ ኤፍሬም ካህኒ ቅድመ ጅን ድሕሪስኩም መጀመርያ ቅድመ ክንደይ ዓመት መቆጸርያን መስቀልን ክሕዝ ከሎ ናይ ኢትዮጵያ ባንዴራ ዘለዎ ክንድግጅ ዝሆን ዕንጸይቲ ነይርዎ ንሱ ገዲፍዎ እንዴ መን ይወዲ ኮይኑ ዋላ እንታይ ሕጂ ካብ ሰማይ መስቀል መጽን ዝብል ይዝሕዝ ዘሎ ንኤፍሬም ካህንዲው መን ይድ መስቀል ክሕዝ ግቦ ንኤፍሬም ታቦት ግለጸሉ ዝኽበኦ ጂ ምናልባት ጸጋለን ዝብል እንድሕር ኮይኑ ሲ ቀድሞ ቤተክርስቲያን ማእኸል አባይ ትምህርቱ ከጀ ሐውል አንድ ባራክ ለና ጸኒሁ ናይ አቡነ አብርሃም ናይ ሙሴ ናይ ስምዖን ሰፋይ ጫማ አብስ አዚ ኮንዶ ጸጋ ንራሉስ ቅድም ቤተክርስቲያን ሞይ ይከለል ቅድሞ በባት ነፍሲ ተሐጸር ቅድሞ ንሱ ነታ ቤተክርስቲያን በደገዘ ይኮነስ በውሽጣ አወንበራ አብታሐት መጽ ንኤፍሬም እዚያ ምዕራፍ ሚሄሬዮ እዚያ ምዕራፍ አስተምሂሬዮ ዝብል بزيك هذا شو عطور حمش ورهي كان مستر سلاسة قال عندها مرات أبيت ورسم مداري على مستمرن قال يلا هذا قد لا تنبب وينبب هذا داويت رقم وينبب وتبلو نسمع الله نارد مصوص بخاناتهم كله وأنا نعم أستوعب لي زبل مالي هزبي تدفو طب ليه فريم أقل قلوت قرمالة تبلو خانات مرمروا أستوعبوا تابوت ما كاب سمايات هاي مسني تابوت نموسي كمان كي ترفسي بقوماتون بزنقول مساوون زخون እንታይ ግብር ይልዎ ቅረጽ ይልዎ ፍታህ ነገስትውን ታቦት ንዝጠልብ ህዝቢ ሚእመን ለዕለ 30 ገባር እንድሕር ኮይኑ ብሊቃ ጳጳስ ተቀቢኡ ስም ናይቲ ዝሓፀየ ወጻድቕ ተነቢሩሉ እንታይ ይገብር መሰዊ ይውሃብ ብዕልልታ ብዓጀባ ከኣኒኣቱ ካብዚ ወጻእ ግን ታቦት ኣለኒ ታቦት መጽኒ ካብ ሰማያት ዝወርድ ነገር የለን ህዝበ ክርስቲያን ኣብ ዝኽትርድዎ ዘለኩም ካብ ሰማያት ወርቂ ይኹን كم زعنا حزيا زلوا حس المسكال زيا قراصاي كيلا امريتو ابرقيقو يقرصا هذا جاي ورد ببوتات كهنات قبيا تباريخا مسغزا اخوها من السالمنا لبلما كابزي حلفو كابز وصا كن كسماي مصي زبحال ويم كاب سماي ورد زبحال كومو زبحال ام مدري يلن اذا حزب زي تمرتي دللو مسولو غويتا معلسين تايلو كابنا يوناس زعب تمرت انتايو اي وهابكم مني أما ستولدي تأمر يدليلو تأمر تدلل لازم أبز خنا استقبل زلنا كافتا أنا زمهاركم سرعة حق وصعان زمهركم إيه ملاك كوانت خناسي وجوزي خوني كاف حق بيت كريسان إيه مسحف قد ساوت مرت زمهرة زلو إنما أساسا كان مسنايا بوتات أجل قلت مسنايا بوتات قدلات زلو منفساو كدوسانا بوتات ناس جبروت أمرت مسؤول إنما سقله زبوا زلو سبكتات زبوا زلو مرتات زبوا زلو جن ናይ ባዕሉና የገዛሩ ሱዳንበር ቤተክርስቲያናዊ ይኮነን ህጅውን ህዝብና ስማ ወላኳ አንተ ደንጎና ወላኳ አንተ ደሃርና እትን ብሎ ዘለና ግን እዚ ንኩሉ መርምርዎ ልትሰናይ ከአሳዕብዎ ብልፎት ካብ ሰማይ ዝወርድ ታቦት ግን ወርቂ ይኹን ዕትሮ ይኹን ልብሱን ኮለይ ወላ ተቆቢኡን ኮደ ማርያም ይባት ነው ዝብለኩም ኩሉ ተኸባውን ኮደ ማርያም ይባት ነው ትብል ኣብ ሰማያት ማዕለም ያለው ዲ ናልባት ወላ ነቲ ክመሃሰለሉሲ ከምዚ ግበር ተባሂለ እኳ ክንደ ዝብልስ ሰማያት መጽይ ዝብል ህዝባይ ተጋገይ ሰማያት ነህና ዝለቢስና ዘለና ስጋ ዋላ ሀብታማት ንኹን መሽመሽቲና ታ ነፍስ ጥራን ሰማያት ተዓርግ ኣብ ሰማይ አልቦን ማዕለሚያ የለን ኣብ ሰማይ ወርቅ ዘምርት ፋብሪካ የለን ኣብ ሰማይ ብጭቃ በእንፀይቲ ቅርጽ የለን ኣብ ምድሪ ብዙሕ ኃጢአት ኣሎ ኣብ ምድሪ ከዓ ብዙሕ ጸጋ ኣሎ ኢልዎ ኣብ እግዚአብሔር አምላክና ቦና አዳም እኮ በያለውት በዘት ኃጢአት አባሎት በዘዳት በየትበጽ ጸጋ እግዚአብሔር ኣብ ምድር ሎ አይኑ ኹደሊና ከም ዝናቱ አካይዳ ግን አይኮነን ካላይ ድማ ክንብሎ ጸናና ቀዳምነት ወይታ በዓል ምስ ፈወሶም እንታይ ገሩ ርእስኻን ካህነ መርምር እዩ በዓል እንኳ ይፈውስዎ ኤፍሬም ንሓደ ካህን ይኣምን ኣብ ሓደ ሊቀ ጳጳስ ይውከል ኣብ ሓንቲ ቤተክርስቲያን ይምእከል አይብልን ካበላ አንስት ምርታት እዚ ከምኡ ዝገብርለው በዓል አባ ዮሐንስ ባለሎ በዓል አባ ክርስቶስ ባለሎ በዓል ክርስቶስ ባለሎ አነ ኤልያስ ዝብሉን ቆሎ በኢትዮጵያ ነብይ እግዚአብሔር ኤልያስ ካለ ሐሊፎምስ ኤልያስ ዝብሉን ቆሎ ሞንሲም ኩን ሰቆም አለና ዲ ኣብ ኢትዮጵያ ሊቃውንት የለውን ማለት ዲ ኣብ ኢትዮጵያ ቤተክርስቲያን የላን ማለት ዲ ኮኒናቶም ያ በኢደበተኸም ግን ሶሻል ሚዲያ ወይ መራኸብ ዛን ተጠቅመም ይኸድለው ሓው ኤፍሬም ማን እዚ ዝኸይ ዘሎ እምበር የቤተክርስቲያናዊ ትምህርቲ ሓንቲ ምዕራፍ ይኹን ሓንቲ ጥቕሲ ክምህረናን ከስተምህረናን ይኽእል ቀዳምነት ንስኻ ርእስኻ እንታይ ይግበር ኣብ ቤተክርስቲያን ኣጽልል ቁረብ ስገድ ኣብ ቤተክርስቲያን ተወከል
أبيت كريستيان تماخر نجزار سخاب بات نفسي هلكا نبات نفسك عندنا شغا نبات نفسك أمنون يقبلون نبلكا أنا كريستيان اختلني لا أي تجاجي بس قات أمون أبات نفسهم سمعنا كل خونيم دعماي ويك أبزل لكم حلاف إن تبردوا ويك أدقيمكم أبن السهم زو نعم اسمهم أبات نفسي الصوم يمي بن ناتهم قال ناتهم تمرتنا يسمعن أبقون أي محضر مسخا زي محضر أكل أبات نفسي خونا كونا كده يقني اللي ينسمعكم صبغ قال اسمع لنا حجبت انا بات نسبة بس حجي حفشان زي أنف مستزولوني عدنا تسنى لبنا نايت هزب صبغ غيرني ميزو هم تردانا أنا نامنت تبعدنا ذل سرعة مسرت دقفتي نبرنا كاكرم عند مريم مو قالنا دقفتي نبرنا مالتي زي دقف سرعة يكون بعدنا ذل أري من زخون سرعتي تفعل بيني مسكنا نداي أجي نعم عارفون رزق أمام دحر خوين استمبات نفس بالغ أفتمنا هجرف ذلوا إيه مالتي تزبون قرص خون له مالتي جين هجرف قال زيامكم زيام قال ما لا قال خبل صنح مو أبات نفسك عش أسفاس الله سيقال يبل استم هجرف ذلوا إيه مالتي خلتم طبق يرزوا له خصبة إيه مالتي سلازت هزبي أنت يا خبل يعني مسارتوي كن ردوا زقبانا نجر نحرها اللي تابوت كاب سماي زمسي إله ورقة كاب سماي زمسي إله في حيركا حمد أصريخا وحاوتيخا العداقها كلها أنا ورقة نجزينا ندوركو يا أبي بطلوا نفلتنا مالت بتأمر كم زورقه مسان قال ملس يزبهلت زطومي سبات كمان تأمر مجبوهان مسامي لنا سباس مسويتهم كابزلهم هيبهم مجبوز مجبوهم ورقة خمس مسي ولبس خمس مسيني آخر الخمس مسيني زي خاب سماي أبدا قلت أخذ جبراز قبانا نجر حنتنيش فيديو يعني الحركة زي أزيز مسكلني عدام من حيوان عدام من سماي زهاجركم عدام من حيوان مسكلني روى كرسوس يسوسي ما سكازل دحر حمش شان حمش ميت زمن كوي سكازل تمسكلكو أبا أقولها بتخرسان زوج عزلكو خمس عزن دحر كوي ناي بقول كده مثال صلالة نير أبنت ناي مسكل قرص صراحة يبلو ملاقتي مسكل صريح ينبل سمس زرقحنا داونا ناي مسكل قرص لنا قالت مثالات نيرو مالتي دك إسرائيلون أمريكا يوم سعر خلوسي موسى داو زرقح نيرو مالتي حجز مثالي أب حدش كده أنسي يابين أزلنا أدام الهوان سماس مسكل دوايهم ماني مسكل هيبوا كم هوريات كمان مسكل كم حزني أزلنا مسكل أين برون مالتي تابوت هوريات أين برون بزعبات تابوت أصلا هيرومين مالتي توانجيل الحرارين أيو بزعبات بيت مقلس زارق تابوت حزام هوريات أيكورون تابوت زمسي أبسال سايك في الزمن بري حروز اللي تابوت خرسان قبوز خوانا سرعة كتحزم الجمرت قرصة كتحزم الجمرت كابتن 310 شمون تلي كاونت بوتات الحري تاوتنا بتحسن أقول له تكركب كيلو مالت ولا مدر حبشان الحرارين بابا سلام حال تخلص الحري تتمكات قربان زبها زلو مسوي تاوت تبهيلو قبوز خوانا أقول له وابي بتخرسان شو مكر يعني هتحت بعتين مقمط نيران كريستيانو خان تعمش أشجار زمن برزمن نير أجا هوريات تاوت عين برم زي بتعم جيجاي ولا تي وانجل دقاقي من أنا ببينا هوريات تاوت نيرو مسكال كم زينير ومناي مع الأدم من هوان جلس بهال زيت أو صواي مالتي لذي قدس باولوس تايزل كاتو صواي تحلو يزل سبت تصوري زخانة على عملاق تصوري زخانة على كريستوس تصوري زخانة كلو زخل هوات كذب زخل كصنانع زخل تسفاق كذب زخل مصحف قدسي مالتي لذي زيا بخمس خنريا صبغوا مثلا يخالق أما خلنا تن بمولن أنا نايبلي كده أنزل له تاريخات نايبلي كده أنزل له قدسان نايبلي كده أنزل له نبيات مزحتهم ترجع أم بدر حبشة تسجى جيرهم مرينا يبتنا تسكت مالتي هجي أبا عندات مالتي تناي بلي كده أنا أقول جلوسي حفشة كده نستوهبهم زابير سواي زغط صار لهم حزبي زبالهم ناتي زبالهم حزبي إسرائيلاوين منيرهم مالتي الجنبيات مسرتهم كابي إذن ولا زلنا مدر حبشة الحركات قلنا نبلكها كل جزء دك باسع دك عسب دك مبادرهم نبلها كلها وزعوا مالتي إذا تمهرتات زسي بحبشاتي نابلي كده مصحفتو مسرتهم كابي أو خلها عندها منصر بيلكا برهمتان كون هذانا أو باشيبو تملون دحرها لكم فيقول لكم مالتي هراي بدقامة بحفشة ناي بولي كدان مجمريا أمنت استبهلو أمنت كم تنريا كاو بنا أدم عسراي ولدو زخونة أبونا نوح كاويز جمر مالتي ناودقنا تنسى خيط صنيحي قدميو كاو بنا نوح قن صنيحو
بدحري بنامرود ونملشو تدمسيسو ناي جنب بابلون مالت ناب زي هدل نجر كيدو ناب ناي قدم تملسو أبونا أبراهام كا المجمريا غزي نتنا زنبر ناي قدم ناي أبونا نو أمنت تنساء خوينو كم استرخبه عبدون حزبون قديفو وصيغا اسرائيل مسمصه مس نعخان نزر اخان كبارخك كم حصا بحري كم كواخبت السماي كا كون يزر خايلو እግዚአብሔር አምላክ ናይ ትንቢት ቃል አቀሚጥ ነይሩ ማለት እዩ ስለዚህ ብሙሉ ዝተወልደ ብስጋ ማለት እዩ ካብ ዘር አብርሃም ክሳብ በጽሕተልና ብይሁዳ 12 ነገደ እስራኤል ማለት እዩ ካብ ያዕቆብ ማለት እዩ ስለዚህ ያዕቆብ ክሳብ አሮን በጽሑ ካብ አሮን ሙሴን ማለት እዩ ባዕቢኡ ክህነት ወይ ካቲ አገልግሎት እግዚአብሔር አምላክ ጀሚሮ ማለት እዩ አቦና አብርሃም ነብይ ንብሎይና አቦና አዳም ኖህ ነብይ ንብሎሚና ግን ነቢያት ከም ትንፈልጦም ዘንበለ ጽሕፈት ዘበጽሕፈት ማለት እዩ ዝጻሓፉን ዘይጻሓፉን ኣለዉ ዘይጻሓፉ ነቢያት ቁጥሪ ይብሎምን ከም በዓል ኤልያስ ኤልሳዕ ገሊልካ ዝጻሓፉ ኻቶም 16 4 12 ናሽን ዓበይት ንብሎም ማለት እዩ ብሙሉኦም እዚኦም ካብቶም ናይ እግዚአብሔር ዝኾኑ ህዝቢ እዮም ተንሲኦም ስለምንታይ እግዚአብሔር አምላክ ብዛዕባ ቶም ህዝቢ እቲኦም ጥራሕ ዝግደስ ኣብዛ ምድሪ ነይሩ እግዚአብሔር ስለምንታይ ብዛዕባ ካልኦት ዘይግደስ ሳቶም ስለ ዘይተገደስሉ ማለት እዩ ንእግዚአብሔር አምላክ አምላክ ኢሎም ዘምልኹ እንኮ ህዝቢ ኣብዚ ምድሪ ዝነበሩ እስራኤላውያን እዮም ስለዚህ እግዚአብሔር ክልተ ነገር ክገብር ኣለዎ ኣብ ማእኸሎም መምሃራን ከተንስእ ነቲ ዘለዎ ክዕቅብዎ ከይጋገዩ ከይወፁ ክግስፁ ክምህሩ ዝኽእሉ እንደገና እግዚአብሔር አምላክ ተስፋ ከዓ ክህቦም ግዴታ ነበሮ ተስፋ ከዓ ብነቢያት ገይሩ ማለት እዩ ኣብ ዝመጽእ ወለዶ ከምዚ ክኸውን እናበለ ነቲ ተስፋ እናተጸበዩ ምእንቲ ክነብሩ እስራኤላውያን ሓደ ኣብ ማእኸሎም ንግዚያዊ ዝጋገዩ ጌጋታት ንኽእርሙ ካልኣይ ከዓ ንመጻኢ ክነግሩ ነቢያት ኣብ ማእኸሎም ይትንስኡ ነይሮም ማለት እዩ ፍጻሜው ክርስቶስ እውን ካብኦም እዩ ዝመጽእ በቲ ትንቢት ኣብ ዘዳግም 18 ማለት እዩ ቅዱስ ኣቦና ሙሴ ብዝበሎ ከምዚ ኸማይ ሓደ ኻባኻትኩም ነቢይ ክትንስኡ ንዑ ዘይትሰምዕ ነፍሲ ኩላ ካብ ህዝባ ክትምንቆስያ ወይ ክትጠፊኣ ዝበላ ፍጻሜው ጎይታና መድሓና ኢየሱስ ክርስቶስ እዩ ማለት ንግዚኡ ከዓ ኢያሱ እዩ ማለት ስለዚ ከምዚ ኸማይ ካባኹም ኢልዎም ዝዝንስእ ካብ እስራኤል እዩ 12 ሃዋርያት ወይ እውን እቶም ንብሎም ዘለና 16 ነቢያት እስራኤላውያን ጥራሕ እዮም ማለት እዩ ምክንያቱ እግዚአብሔር አምላክ እንታይ ኢሉ ቅድም ኣብ ኢየሩሳሌም ድሓር ኣብ ሰማርያ ብድሕሪ ናብ ሙሉእ ዓለም መሰኻኽረይ ክትኮን ኢኹም ስለዚ ብኢየሩሳሌም እያ ተተኺላ ኣብ ኢየሩሳሌም እዮም ነይሮም እቶም ነቢያት ኢየሩሳሌም ነቢያት እትቐትሊልዋ እኳ ስለምንታይ ኣስመራ ወይ ከዓ ካልኦት ዓድታት ዘይጠቐሰ መፅሓፍ ቅዱስ እታ ኢየሩሳሌም ትበሃል ነቢያት ዝቐተለት ነቢያት ዝተንስኡላ ዘይተቐበለት ከዓ ንሳ ስለ ዝኾነት ጎይታና መድሓና ኢየሱስ ክርስቶስ ዘልቀሰላ ኮን ኢየሩሳሌም እዩ ስለምንታይ ነቢያት ኣብኣ ተንስኦም ንዓ ኢሎም ግን ከዓ ኣይተጠቐመትሎም ቀቲላቶም ስለዚ ካብ ኢየሩሳሌም ናብ ሰማርያ ኢሉ ኣብ ሰማርያ ምስ ከዱ ስብከት ምስ ሰበኹ ምስ ኣእመኑ ብፍላይ ኣብ ናይ ስምዖን መሰሪ ዝነበረ ካብኡ ዝኣመኑ ግን ነይሮም ማለት እዩ ብድሕሪኣ ቤተክርስትያን ካብ ኣህዛብ ወገን ጀሚራ ብድሕሪ እንታይ ኢሉ ናብ ሙሉእ ዓለም ስለዚ ኣብ ሓድሽ ኪዳን ንመጀመርያ ግዜ እዩ እቲ እምነት ካብ ካልኦት ኣህዛብ ክትንስእ ጀሚሩ ን70 ዓመት ዝኣክል ኣብ ባቢሎን እንከለዉ እኳ ብዙሕ ተኣምር ናይ ኣናንያ ኣዛርያ ሚሳኤል ብዓብዪ ከዓኒ ዳንኤል እናረኣዩ እኳ ካልኦት ኣህዛብ ኣይኣመኑን እግዚአብሔር አምላክ እውን ብካልኦት ኣህዛብ ገይሩ ክእምኖም ኣይፈቀደን እንታይ ደኣ ካብ ባዕሎም ጥራሕ ስለዚ ነቢያት ካብ እስራኤል ተንስዮም ኣብ እስራኤል ከዓ መይቶም ሃዋርያት ካብ እስራኤል ተንስዮም ኣብ ሙሉእ ዓለም እንዳሰበኹ ከዓ መይቶም ማለት እዩ ወይ ሰማዕትነት ሓሊፎም ስለዚ ካብ ካልኦት ኣህዛብ ቅድስና ዝጀመረ መዓስ እንተኢልና ቃል ጎይታ ድሕሪ 50 መዓልቲ ካብ ኢየሩሳሌም ከይትወፁ ኢልዎም ብድሕሪኡ ናብ ሰማርያን ናብ ሙሉእ ዓለም ምስክረይ ክትኮን እዮም ክብሎም ከሎ ኣብቲ ጎይታና መድሓኒና ኢየሱስ ክርስቶስ ንምምስካር ዝገብርዎ ኪደት ሓደስቲ ኣመንቲ እናእመኑ ካብ ኣህዛብ ከም በዓል ቅዱስ ጢሞቴዎስ ንኣብነት በቡን በዲኡ ነይሩ ከም በዓል ፊልሞና ካልኦት ዝኣመሰሉ ከዓ ብዙሓት ከዓ ካብ ኣህዛብ ዝመፁ ነይሮም ማለት እዩ ካብ ዝተፈላለየ ሃገራት ዝተፈላለዩ ኣመንቲ ኣጥርዮም መዓዝ እንተልና እዚ ኣብ ሓድሽ ኪዳን እዩ ማለት እዩ እዚ ከዓ ድሕሪ በዓል 50 ማለት ድሕሪ ምውራድ መንፈስ ቅዱስ እውን ብቐጥታ ካብ ጎይታ ወይ ካብ ሰማይ ኣይተቐበሉ ነቶም ካልኦት እንታይ ደኣ ካብ ናይ ሃዋርያት እዮም መንፈስ ተኻፊሎም ማለት እዩ ከምቲ ሙሴ ካብ መንፈስካ ክኸፍሎም እየ ዝበሎ ካብ መንፈስ ሃዋርያት እዮም ተኸፊሎም ወይ ከዓ ብሃዋርያት ተሸይሞም እዮም መንፈስ ቅዱስ ተቐቢሎም ቶም ካልኦት ካብ ጎይታ ብቐጥታ ወይ ካብ ሰማያዊ ካብ መንፈስ ቅዱስ ብቐጥታ ግን እቶም 120 ጥራሕ እዮም እዞም 120 ከዓ ኣብ እስራኤል ጥራሕ እዮም ነይሮም ማለት እዩ ስለዚ እዚ ዝብሎ ዘሎ ግን ብጣዕሚ ምስ ናይ ቤተክርስትያን ትምህርቲ ዝጋጮ ንህዝብና ከዓ ውርደት እዩ ማለት እዩ ምክንያቱ እንታይ ንምባል እዩ ብዙሓት ኢትዮጵያውያን
በዓል ማንተሲማር ማለት እዩ እዞም ሰብ ጥበብ ዝበሃሉ ሰብኣ ሰገል ካብ ኢትዮጵያ መፂኦም ነው ከምዚ ነይሩ ዝብሉ ኢትዮጵያ ኣለዉ ማለት እዩ በቃ ኢትዮጵያ እናበሉ ንኢትዮጵያ ናብ ኢየሩሳሌም ክቅይርዋ ዝደልዩ ገነት ናብ ምባል ዝኸዱ ማለት እዩ ብዙሓት ግን ቃወሞም ማለት እዩ ስለዚ ፍቅሪ ሃገር ናይ ስጋ ከይንብሎ ናይ ስጋ ፍቅሪ ሃገር ከማ እንኳ ነቲ ዘሎ ኢኻ ተተዓባብዮ ተባራትዑ እምበር ዝየሎ ታሪክ ፈብሪክካ መፂኻ ንሃገርካ ከም ተፍቅር ንሰብ ክትገልፀሉ ይትኽእልኒ ኢኻ ማለት እዩ ስለዚ ኣዳም ይኹን ካልኦት ነቢያት ይኹኑ ኤርትራ ኣይፈልጥዋን እዮም ማለት እዩ ብስጋ ማለት እዩ ብስጋ ከይዶም ንኤርትራ ኣይረገፅዋን ኣይተወለዱላን ማለት እዩ ትውልዲ ነፍሲ ወከፍ ሰብ ትውልዲ ኣለዎ ማለት እዩ እስራኤላውያን ካብ ኣቦና ኣብርሃም ካብታ ምድረ ርስቲ ካብ ኢየሩሳሌም እዮም ፈርዮም ማለት እዩ ካብ ካልእ ዝመፀ ትውልዲ ከዓ ኤርትራውያን ከዓ ምንጭና እንተኢልና ምናልባት ዘራኽብ ምስኦም ኣለና ማለት እዩ ከም በዓል ምስራይም ኩሽ ኣሕዋት ስለ ዝነበሩ ምንጭና ባቢሎን እዩ ማለት እዩ ወይ ከዓኒ ማእከላይ ምድሪ እዩ ከድና ግን ተሰዲድና ሴሜቲክ ማለት ተሰዲድና ኣብ ኤርትራ ምስ ከደ ግን ተወለዶ ኣብ ኤርትራ ነዊሕ ገይሩ እስራኤላውያን ግን ካብ ኣቦና ኣብርሃም እያ ትጅምር እዚ ዝብለኩም ዘለኹ በዓል ኩሽ ግን ቀደም እዩ ማለት እዩ ካብ ነው ሳልሳይ ወለዶ ዘሎ እዩ ማለት እዩ ትውልድና ብድሕሪኡ ከይድ እዩ ስለዚ ብሓፈሻ ርክብ ዝበሃል የብሉ እዚ ካብ መፅሓፍ ቅዱስ ወፃኢ እዩ ካብ ቤተክርስትያን ስርዓቱን ኣካይዳን ወፃኢ ማለት እዩ ስለዚ ስርዓት ቤተክርስትያንን ትውፊት ቤተክርስትያንን ቆነና ናይ ቤተክርስትያን ዘፍርስ እዩ ማለት እዩ كانوا نابتم ناتو مسألة تم ناتو خايت قبلون زبل وانجيل الله يوحنا سانجيل معرف حدا نحر تملكنا فودي عسى تخطر له مالتي بنقول مريم قال ما عيني قال تدرر عيني مرت تدرر صحابة أنا أرفع يكونه أبغى شغلان بحبشات كل جزء زبالسي أو ينعبينا مثلني باشينا تنصرنا صنعات بيرم صوت أنت خان تنكاد هذا أرجع رينا اللخانة مالتي كم زبال تاريخ إلا أبزي ناينه مركب أبزنيرا بقاس كم زبال تاريخ سيلن مالت صوصوا يقول الحرارينا يوم مسارة أو نجر تحس نتنا مصحف قدس حساب سبت عم زقاج شيء كم زلنا نبيات تايد بالقدس باولس زابير مجمرتا نابوتاتنا بوزح مسالم ببوزح ران تاي قورم يزبل تزار نابوتاتنا يلوم زول عينتهم إسرائيلاويان مالت أبدا حراي جناب أبزا من جناب أب حدش كيلان جناب بتوراس كل زجاجة بود بيس كورس كيرن تاج جبرنا تزاربن تزو حدش كيلان يس كورسوس ناي كله جاي تغيني مسيم ناي بلي كيلان تاريخ الحراري ناقن زبط صحهم وأنا ثاتو من يوم دخان زلوا إسرائيل يعني أنا تخاف هزاب كورسوس ناي هزبنا هزاب زرح يزو مسيم أربعة زخون على كنستيلوا كعب هزاب وجن مسيم نفس الوزات أمانة وما أبغى ندحر عمل يوم سب رابع تولدي ناب إسرائيل وأنا يتوقع يزبل كابكال ناب ود إسرائيل زي قاخوين قصر نحرة خوين سب رابع تولد خصب بخلال لهم أجي زين بمولهم زبها لزلو إلياس ناقو تسوير له همزو ناقو مسكيلة جلز زبها نا إلياس بطاطات إسرائيل نبرز لنا كيرمو لسالو هيفعل لنا ناقو خينا نريو ودينا من نقولك زي مثلا حماسنا مثلا سراي مثلا تقراي مثلا العدم حراي مثلا إذا كله لاقصي بتعمي جيجا شامي مالتي لازم تهزبون مسحاب كل سنتايز أنا قبل كده مسحبت سنتايز لازم مسحبتون صحافون نبياتهم إذا تاريخ كا وأنا ثلاث تايم تكون زلوا تكرسوس مثلا حراخين خزابة عيبلون تاريخ مالتي كم زلوا يخمس زلوا مستوى لها أبي كل دالو عبدت لهم لا ما بصير يتولى طبعا ما يركي يتولى لا ما يبرق يتولى تزلوا خمس زلوا خمس خلال كنا إحنا يلوم إسرائيل مثلا كي مكو حقنا إحنا نهزاب يلوم أبزاب زلوا مطلعات كنا خيبلو كن زورهم كي ترفع نايدا ويزارن حرارينا كابهزاب له وقنا عبايو مالتي بعض نايت مار تاريخ الحرارينا يعقوب يهودا مالتي كابسيت ودوريدو كابهزاب وقني مصحف روت الحرارينا يو روت كما بيا مسيح أجزتات مسرت ناي مصحف قدس جبر أجتهم زبهال زلوا أب فري وتازخا أبكولو جزاي زخا أبكولو جزاي زخا أبكولو جزاي زخا الحرسة وعسلم تاجليلو ريته خم مجمرها كستو نبي ناس ود عسل هذا ود باسع هذا ود مبادره هذا بتعمل لاقصي مالتي لازم خمسة عينة لاقصي خمسة عينة نجار مسرت قلت منفسها ونجار كسبلاسي تاريخ زينات كموسارون حتى يتيمه كم زي إثيوبيان كل نجار إثيوبيا قبله أب عدم سبتات أو سكال العد حزام نتعد خال نجار قبره
ካብ ምድላይ ዝተበገሰ ማለት እዩ ኢትዮጵያ ኢትዮጵያ ክብሉ ዝውዕሉ እዚ መሰረቱ ዋላ እውን ነቲ ህዝቢ እውን ብጣዕሚ ሕማቕ እዩ ማለት መተዓሻሸው እዩ ስለዚ ብሩህ ክኸውን ተስፋ ገብር ሓራይ ካብታ ናብቲ ቀፂሉ ዘሎ ነገር ክንከይድ ብሓፈሻ ሕልሚ ብመፅሓፍ ቅዱስ መሰረት ማለት እዩ ኣቦ እሺ ኣብኡ ከለኹም እቲ ሕልሚ እንታይ እዩ ሓሊመ ተራእየኒ ተገሊፁለይ ገለ ዝብል መብዛሕትኡ ነገራት ስለምንታይ እዩ ሰብ መፅሓፍ ቅዱስ መሰረት እንድሕር ሓቲቱ ብሕልሚ ርኤ ተገሊፁለይ ተዛሪቡኒ ተራእየኒ ገለ እሞ ሕልሚ እንታይ እዩ ድሓር ናብቲ ድሕሩ ዝመፅእ ከዓ ክሰግር ኢና ማለት እዩ